ሓደ ንጉስ ንግስነቱ ምስ ተመንጠለ፣ እቲ ቀንዲ ሽግር ስድርኡን ደቁን ኣብ ሓደጋ ገዲፍዎም ስለ ዝኸይድ እዩ። ታሙይ ድማ እዚ ዕድል እዚ ጌና ብህፃንነቱ ከሎ ይጋጢምዎ። ቀተልቲ ብኡ ንሱ ምስ ዓበየ ሕነ ናይ ኣቦኡ ክፈዲ ክቐትለና እዩ ብምባል ካብ ቆልዑኡ ኣሳቒም ክቐትልዎ ይፍትኑ። ዘይተሓስበ ግን እዚ ብኣፍ ደገ ሞት ዘሎ ታሙጂ ኣብቲ ሃገር ሙሉእ ዓብ ለውጢ ዘምጽእ ፍሉይ ጽሑፍቶ ይጸንሖ። ሰላም ሰላም ተኸታተልቲ ዊናይ ትግርኛ፣ ንሎሚ ድማ ሞንጎል The Rise of Genghis Khan ዘርእስታ ታሪኻዊት ናይ ሞንጎልያ ፊልም እየ ሒዘልኩም መጽእ ዘለኹ። እቲ ኣብ ትምህርቲ ዝተምሃርናዮ ታሪኻዊ ናይ ሞንጎልያ ንግስነት ከመይ ኢሉ ከም ዝተመስረተ እምበኣር ኣብዛ ፊልም ክንርኢ ኢና። ቅድሚ ናብ ፊልምና ምሕላፍና ግን ከምዘን እትርእይዎን ዘለኹም ብዓይነተን ኣዝየን ብሉጻት ብቕኒተን ድማ ብምኩራት ክራሪስት ዝተመስከረለን ክራራት ምስ ትደልዩ ዳዊት ክራር ይኹን ምርጫኹም እንዳበልኩ ንዳዊት ክራር ኮንታክት ክትገብርዎን እትደልዩ ድማ በዘን ኣብዚ ገይረልኩም ዘለኹ ናይ ኢንስታግራም ናይ ዋትሳፕ ኣካውንትን ክትረኽብዎ ትኽእሉ ኢኹም። ከምኡ እውን ካብ ዊናይ ትግርኛ ዩቲዩብ ቻነል ኢና መጺና ምስ ትብልዎ ናይ 20% ዲስካውንት ክገብረልኩም ምዃኑ እናነገርኩ ናብ ፊልምና ከሕልፈኩም። ብ1192 እዛ ሕጂ ሰሜን ምዕራብ ቻይና ኣብቲ ግዜ እቲ ታንጉድ ተባሂላ እያ ትጽዋዕ ነይራ። ከምኡ እውን ብታንጉድ ዝፍለጥ ናይ ሞንጎልያ መንግስቲ እያ ትግዛእ። ኣብቲ ግዜ እቲ ዝነበሩ ዝተፈላለዩ ናይ ሞንጎልያ ዓሌታት ድማ ብካሃንስ ተባሂሎም ዝጽውዑ ናይቲ ቀቢላ ሓለፍቲ እዮም ዝመሓደሩ ነይሮም። ኣብ ሙሉእ ሞንጎልያ ሓደ ዝፍራሕ መንግስቲ ስለ ዘየለ ድማ ኩላቶም ዓሌት ዝሓየለ ስልጣን ንምሓዝ ንሓድሕዶም ከቢድ ውግእ እዮም ዝገብሩ። ብሰንኪ እዚ ውግእ እዚ ድማ ህይወት ክንደይ ሰላማውያን ሰባት እዩ ተበሊዑ። ቀጺልና ድማ ዩሲጊ ዝተባህለ ናይ ሓደ ዓሌት ካህን ንርኢ። ኣብ መጀመርታ ናይቲ ፊልም ድማ ዩሲጊ ዝተወሰኑ ወተሃደራት ተኸቲሉ ምስኡ እውን ነቲ ወዲ 9 ዓመት ወዱ ታሙጊ ዝተባህለ ቆልዓ ሒዝዎ ናብ ሓደ ቦታ ክገይሽ ከሎ ንሪኦ። ዩሲጊ እዚ መገሻ እዚ ንወዱ ታሙጊ ንመጻኢ ትኾነ ሰበይቲ ንምርካብ እዩ። ንምሸቱ ድማ ናብቲ ዝሓሰቦ ናይ ዓርኮ ዓሌት በጺሑ ጽቡቕ ከዕልሎ ከለዉ ንሪኦ። ንጽባሒቱ ድማ ታሙጊ ካብ ፈረሱ ንብረት እንዳውረደ ከሎ ሓንቲ ቡርቲ ዝተባህለት ቆልዓ መጺኣ ስሙ ትሓቶ። ታሙጊ ድማ ነብሱ ምስ ኣላለያ ንሱ ናብኡን ናብዚ ቦታ መጺኦም ዘለዉ ንዕኡ ትኾነ ሰበይቲ ንምርካብ ምዃኑ ይነግራ እሞ ዘረብኡ ትቕብል ኣቢላ ድማ ቡርቲ ብምሉእ ርእሰ ምትእምማን ንዓይኻ ክትምርዓወኒ ዘለካ ኢላ ከቢድ ዘረባ ገዲፋትሉ ትኸይድ። ሽዑ ታሙጊ ንሓንቲ ቦርቲ ዝተባህለት ጓል መሪጹ ከም ዘሎ ነብኡ ምስ ነገሮ ኣቦኡ ግን ንፖለቲካዊ ጥቕሞም ምንታን ክሕግዞም ካብዚ ዓሌት እዚ ዘይኮነ ካብ ካልእ ሕይል ዝበሎ ዓሌት ጓል ከምጻልካ እየ ካብኡ ሕሸካ ብሎ እሞ ታሙጊ ግን ነብኡ እንዳቂቕቂቐ ኣነ ንዓ እየ ዝደሊ ምስ በሎ ንጽባሒቱ ኣቦኡ ሓደ ኣማራጺ የቕርበሉ። ንሱ ኸ ንቡርትን ንደቂ እቶም ሓያላት ዝበሃሉ ዓሌትን ሓዊሱ ካብአን ታሙጊ ንኽመርጽ የቕርበሉ እሞ ቅድሚ ምምራጹ ግን ዩሲጊያይ ንወዱ ህይወትካ ምሉእ ሕጉስ ኮይንካ ክትሕልፎ እንተኾይንካ ኣዝያ ሓያልን ለባምን ሰበይቲ እያ ክትህልወካ ዘለዎ እሞ ተጠንቂቕካ ሰበይትኻ ምረጽ ብሎ። ታሙጊ ድማ ናይ ኣቦኡ ምኽሪ ሰሚዑ በብሓደ ብምምራጽ ኣብ መወዳእታ ነታ ካብ መጀመርታ ደልይዋ ዝነበረ ንቡርቲ ይመርጽ። በታ መዓልቲ እቲኣ ድማ ክልቲኦም ይምርዓዉ። ወላዲ ኣብ መንጎኦም ቃል ኪዳን ይገበር እምበር ክልቲኦም ጌና ዓቕሚ ኣዳም ስለ ዘይበጽሑ ድሕሪ 5 ዓመት እዮም ብሓንሳእ ክነብሩ ዝኽእሉ። ሽዑ ቅድሚ ምፍልላዮም ግን ታሙጊ ንቦርቲ ድሕሪ 5 ዓመት ከም ዝመጽእ ቃል ይኣትወላ እሞ ንኸይትርስዖ መዘከርታ መንታን ክኾና ድማ ሓንቲ ናይ ክሳድ ህያብ ገዲፍላ ይኸይድ። መሬት ምስ መሰየ ድማ በዓል ዩሱጃይ ኣብ ሓንቲ ንእሽተይ ጎቦ ጸሊሎም ይሓድሩ እሞ ንጽባሒቱ ግን ኣብቲ ዝነበረዎ ቦታ ናይ ካልእ ዓሌት ካህን መራሒ ድማ ምስኦም ኣብቲ ቦታ ከም ዘሎ ይርእዩ። እቲ ካህን መስቶም ናቱ ሰባት ድማ ንዩሱጃይን ወተሃደራቱን ብሕማቕ ኣጠማምታ ክርእይዎም ይጅምሩ እሞ ብድንገት ግን እዚ ጸላኢኡ ክመስል ዝጸንሐ ካህን ብሓደ ካብቶም ናቱ ወተሃደራት ገይሩ ሸሓኒ ጸባ ይልእኸሉ። እዚ ዝገበረ ድማ ናይ ሰላም ስምምዕነት ንምግባር እዩ። ዩሱጃይ ድማ ነዚ ተረዲኡ ንሱ እውን ብተርኡ ሸሓኒ ምሉእ ጸባ መሊኡ በቲ ወተሃደር ይልእኸሉ። ኣማኻሪኡ ንዩሱጃይ ድማ ክኣምኖም ስለ ዘይከኣለ መጀመርታ ነዚ ሒዝዎ ዝመጸ ወተሃደር ነዚ ጸባ ንኽጥዕሞ ኣዘዞ ወላ እኳ እንተበሎ ዩሱጃይ ግን ብዘይከውን ጥርጣረ ከምዚ ዓይነት ናይ ሰላም ኣጋጣሚ ክነጽግ የብለይን ብምባል እቲ ካህን እንዳረኣዮ ነቲ ሸሓነ ሙሉእ ጸባ ጨሊጡ የርእዮ እሞ እቲ ካህን እውን ብተመሳሳሊ ነቲ ዩሱያይ ዝሰደደሉ ጸባ ብሙሉእ ክሰትዮ ከሎ ንርእዮ። ብድሕሪ እዚ ዩሱያይን ወተሃደራቱን ጉዕዞ ምስ ቀጸሉ ሓደ ዘሕዝን ነገር ይፍጠር። ንሱ ኸኣ ዩሱያይ ኣብ ከባቢ ልቡ ከቢድ ቃንዛ ገይሩሉ ብኡ ንብኡ ካብ ፈረሱ ወዲቑ ይመውት። እቲ ምኽንያት ድማ ኣቐድም ኣቢሉ ንዩሱያይ ጸባ ዝሃቦ ካህን ዩሱያይ ለዋህን ሓያልን ሰብ ምዃኑ ስለ ዝፈለጠ ብሓይሊ ክስዕሮ ከም ዘይክእል ተረዲእዎ ዝተመረዘ ጸባ ብምሃብ ብተንኮል መሪዙ ከም ዝሞት ገይርዎ። ቱሙጌ ካብ ፈረሱ ወሪዱ ጎዩ ናብ ናይ ኣቦኡ ሬሳ ተጸጊዑ ወላ እንተሓዘነ ካልኦት ወተሃደራት ግን ንቱሙጌ ገዲፎሞ ክኸዱ ከለዉ ንሪኦም። ብባህሎም መሰረት ድማ መራሒኦም ዝነበረ ካህን እንድሕር ሞይቱ ተኣኪቦም ናቶም ሓያል ካህን ይፈጥሩ ወይ ድማ ናብ ካልእ ካህን ዘለዎ ዓሌት ይሕወሱ እምበር ሕነ ንኽፈድዩ ክብሉ ናይ ካልእ ካህን ክቐትሉ ኣይፍቀዶምን እዩ ነይሩ። ብድሕሪ እዚ ቱሙጊ ምስ ኣዲኡ ኮይኑ ናይ ኣቦኡ ቀብሪ ክፍጽም ከሎ ንሪኦ። ዩሱጌ ኣዝዩ ሃብታምን ብዙሕ ጤለ በጊዕ ዝነበሮ ሰብ እኳ ዋላ እንተነበረ ንሱ ምስ ሞተ ግን በቲ የማናይ ኢዱ ዝነበረ ታርጎዳይ ዝተባህለ ሰብ ብምሉኡ ከም ዝውረስ ይኸውን። ነዚ ዝረኣየት ኣዲኡ ንቱሙጊ ድማ ንታርጎዳይ እንዳተራገመት ቱሙጊ ወዳ ዓብዩ ንዕኡ ከም ዝቐትሎ ትነግሮ። ነዚ ዝሰምዐ ታርጎዳይ ድማ ካብ መንገዱ ተመሊሱ እዚ ትብሎ ዘላ ነገር ሓቂ ክኸውን ስለ ዝኽእል ንቱሙጊ ንኽቐትሎ ይውስን። እንተኾነ ግን ቱሙጊ ቁመቱ ምስ ዓቀንዎ ካብ እግሪ ጎማ ናይ ዓረብያ ዝሓጽር ስለ ዝነበረ ብባህሊ ናይ ሞንጎልያ ድማ ቁመቱ ካብ እግሪ ጎማ ናይ ዓረብያ ዝሓጽር ዘበለ ክቐትሉ ይፍቀደሎም እዩ ነይሩ። በዚ ድማ ታሙጊ ካብ ሞት ወላ እንተደሓነ ቶርጉዳይ ግን ክኸይድ ከሎ ንዓመታ ክረምቲ ቁመትካ ወሲኽካ ስለ ተጸንሓኒ መጺእ ክቐትለካ ኢሉ ፈኪርሉ ይኸይድ። እቲ ዝበሎ ክረምቲ ምስ ኣኸለ ድማ ቱሙጊ ካብ ቶርጎዳይ ንምህዳም እግሩ ናብ ዝሃቦ ክሃድም ከሎ ንሪኦ። ኣብ መንገዱ ድማ ኣብ ግዜ ጸገምካ ናብ ጋድ ጥራይ እንድሕር ኬድካ መፍትሒ ክትረክብ ትኽእል ኢኻ ዝብል ዘረባ ይዝከሮ እሞ ናብቲ ብኡ ዝበሎ ዝተቐደሰ ጎቦ ኢሎም ዝኣምንሉ ቦታ ንኽኸይድ ቱሙጊ ክጎይ ይጅምር እሞ ኣብ መንጎ ግን ዝተሰባበረ በረድ ጸኒሑ ቱሙጊ ንውሽጢ ይጠልቕ። ምጥላቕ ጥራይ ዘይኮነ እውን ንስክላ ካብ ሞት ይድሕን። ንቱሙጊ ካብ ሞት ዘድሓኖ ግን ኣብቲ ከባቢ ዝነበረ ጊሙካ ዝተባህለ መሰትኡ ካልእ ቆልዓ እዩ። ንምሸቱ ድማ ጊሙካ ንታሙጊ ንገዝኡ ወሲዱ ድራር የቕርበሉ እሞ ብሓልዮቱ ዝተደነቐ ታሙጊ ድማ ካብታ ዕለት እቲኣ ጀሚሮም ክልቲኦም ኣሕዋት ንኽኾኑ ይሓቱ። ጊሙካ እውን ብናይ ቱሙጊ ሓሳብ ተሰማሚዑ ከብዲ ኢዶም ብኻራ ብምሕራድ ክልቲኦም ኣብ ሓንቲ ሸሓኒ ጸባ ደሞም የንጥቡ እሞ ነቲ ጸባ ብምስታይ ካብታ ዕለት እቲኣ ጀሚሮም ክልቲኦም ናይ ልቢ ኣሕዋት ይኾኑ። ንጽባሒቱ ንግሆ ድማ ታርጉዳይ ተኸታቲሉ ንቱሙጊ ይረኽቦ እሞ ካብቲ ዝነበሮ ቦታ ጠሊፉ ወሲዱ ድማ ናብ ናቱ ግዝኣት ይመልሶ። ሽዑ ናይ ቱሙጊ ቁመት ምስ ዓቀኖ ድማ ሕጂ እውን ታሙጊ ቁመቱ ከም ዘይወሰኸ ይርኢ እሞ ነዚ ዝረኣየ ታርጉዳይ ድማ ታሙጊ ክሳዕ ዝጉብዝ ከም ናቱ እሱር ኮይኑ ኣብቲ ቦታ ንኽጸንሕ ይውስን። ኣብ ክሳዱ ድማ ጽፍሕ ዝበለ ዕንጨይቲ ገይሩ ከም ዝእሰር ይገብሮ። ሓደ ሕያዋይ ሽማግለ ሰብኣይ ግን ንታሙጊ ብፍሉይ ይከናኸኖን ዝነበሮ ቁስሊ ድማ ይደርዘሉ ነበረ። ቁሩብ ቅኒ ኢሉ እውን ታርጎዳይ ናይ ታሙጊ ቁመት ይዕቅኖ እሞ ሕጂ እውን እንተኾነ ወላ ሓንቲ ለውጢ የለን። ድንገት ሓደ መዓልቲ ድማ ከቢድ ዝናብ ክዘንብ ይጅምር እሞ ኩሉ ሰብ ነናብ ገዝኡ ኣትዩ ከጽልል ከሎ እቲ ምስኪናይ ሽማግለ ሰብኣይ ግን ነዛ ዕድል ተጠቂሙ ንታሙጊ ይፈትሖ እሞ ታሙጊ ድማ እግሪ ኣውፅእኒ ኢሉ ብምህዳም ናብ ትቡኡ ዝበሎ ቅዱስ ኣኽራን ይኸይድ እሞ ኣብኡ ድማ ካብቲ ኣሲርዎ ዝነበረ ዕንጨይቲ ንኽፍታሕ ናብ ኣምላኽ ይጽሊ እሞ ጸሎቱ ተሰሚዑ ድማ ብዘገርም ተኣምራት እቲ ኣሲርዎ ዝነበረ ዕንጨይቲ ክፍታሕ ከሎ ንርእዮ። ብድሕሪ እዚ ብ1186 ታሙጊ ጎቢዙ እኹል ሰብኣይ ኮይኑ ንርእዮ። እንተኾነ ግን ሕጂ እውን ካብ በዓል ታርጉዳይ ይሃድም እዩ ዘሎ። ድሕሪ ናይ ክንደይ ዓመታት ኮለል እውን ታርጉዳይ ብወተሃደራቱ ገይሩ ይሕዞ እሞ ታሙጊ ሕጂ ቁመቱ ነዊሑ እኹል ሰብኣይ ኮይኑ ስለ ዘሎ ብህይወት ናይ ምትራፍ ዘለዎ ተኽእሎ ኣዝዩ ትሑት ምዃኑ ይርድኦ። ዘይተጸበናዮ ግን ታርጉዳይ ናብ ታሙጊ መጺኡ ሕነኻ ክትፈዲ ወይ ድማ ንዓይ ክትቀትለኒ ተዘይፈቲንካ ብህይወት ክትነብር ክገድፈካ" ይብሎ እሞ ታሙኪ ግን ከም ኣቦኡ ይሱጃይ ኣዝዩ ሓያልን መትከለኛን ሰብ ስለ ዝነበረ ዕድል ኣብ ዝረኸብኩሉ ንዓኻ ክቐትለካ ኢሉ ነቲ ዘቕረበሉ ናይ ታርጉዳይ ስምምዕ ይነጽጎ። ነዚ ዝረኣየ ታርጉዳይ ድማ "ምቕታል ምቕታሉ ኣሳቒ ክቐትለካ እየ" ብምባል ኣሳቒዩ ቀስ ኢሉ ንኽቐትሎ ይውስን። እቲ ቅድሚ ዓመታት ታሙኪ ብቆልዕኡ ከሎ ዝንከባኸቦ ዝነበረ ሽማግለ ሰብኣይ ይመጽእ እሞ ሕጂ እውን ከምቲ ናይ ቀደም ንታሙኪ ክከናኸሎ ንሪኦ። ከምኡ እውን በዚ ታርጉዳይ ኣብ ልዕሌኻ ዝገበሮ ነገር ሕነ ንኽትፈዲ ክትመጽእ ከለኻ ንዓይን ንደቀይን ክትምሕረና ይልምነካ ኣለኹ ይብሎ። ንምሸቱ ድማ ታርጉዳይ ናብ ታሙኪ መጺኡ ሕማቕ ጨርቃ እንዳጨረቐ ክዋዘየሉ ይጅምር እሞ ታሙኪ ወተሃደራት ናይ ትሩንጋይ ብኻልእ ጉዳይ ተሳሒቦም ወላ ሓደ ንዕኦም ዝግደሰሎም ሰብ ከም ዘየለ ይርኢ እሞ ነዛ ዕድል ብምጥቃም ታሙኪ በቲ ተኣሲሩሉ ዝነበረ ዕንጨይቲ ገይሩ ንታርጉዳይ ይቖትሎ። ብኡ ንብኡ እውን ብፍጥነት ካብቲ ቦታ ይሃድም። ድሕሪ ቁሩብ ግዜ ታሙኪ ናቱ ዝበለ ዓሌት ኣኪቡ ካህን ንምዃን ይሓስብ እሞ እንተኾነ ግን ካህን ክኸውን እንድሕር ኮይኑ ሰበይቲ ስለ ተድልዮ ነታ ቅድሚ ዓመታት ቃል ኪዳን ዝኣሰረላ ብሩቶ ንምርካብ ናብ እንዳ ሓሞ ዓሌት ይኸይድ። ኣብኡ ምስ በጽሐ ድማ ቡርቱ እውን ጎቢዛ ኣዝያ ጽብቕቲ ጓል ከም ዝኾነት ንሪኣ። ሽዑ ክልቲኦም ከዕልሉ ምስ ጀመሩ ድማ ካብታ ንሱ ቃል ኪዳን ኣሲሩ ክምለሰኪ እየ ዝበላ ሰዓት ንዕኡ ትጽበ ከም ዝነበረትን እታ ዝሃባ ናይ ክሳድ ህያብ ድማ ክሳዕ ሕጂ ምስኣ ከም ዘላን ትነግሮ እሞ በዚ ነገር እዚ ዝተሓጎሰ ታሙያይ ድማ ንቡርቲ ሒዝዋ ናብ ቦትኡ ይምለስ። ካብ ርሑቕ ታሙያይ ምስ ሰበይቱ ክመጽእ ከላ ዝረኣየት ኣዲኡ ድማ ንቡርቲ ብምዕሩግ ኣቀባብላ ይቕበልኣ። ካብዚ ንደሓር እምበኣር ቡርቲን ታሙጊን እቲ ዝሓልምዎ ዝነበሩ ህይወት ሰሚሩሎም ንሓደ ወርሒ ሙሉእ ዝኣክል ጽቡቕ ናይ ፍቕሪ ግዜ ክሕልፉ ከለዉ ንሪኦም። ነገር ግን ሓደ መዓልቲ ናይ ካን ዓሌት ብመርኪት ዝተባህሉ ካልኦት ዓሌት ይጥቅዑ። ቅድሚ ነዊሕ ዓመታት ዩሲጂን ኣቦ ታሙጊ ነዲኡ ካብዛ ዓሌት እዚ ጨው ይምጽእዋ ከም ዝነበረን እዞም ዓሌት ድማ ጓሎም መንጢሉ ስለ ዝወሰደሎም ተመሊሶም ሕነ ከም ዝፈድዩ ነጊሮሞ ስለ ዝነበሩ ንሰበይቱ ንቱሙጊ ቦርቲ ንዓኣ ንምውሳድ ይፍትኑ። ቱሙጊ ድማ ንሱን ሰበይቱን ብፈረስ ገይሮም ክሃድሙ ይጅምሩ እሞ ጌና ከይረሓቑ ከለዉ ግን ንቱሙጊ ብቐስቲ ወርዊሮም ኣውድቕዎ። ሽዑ ቱሙጊ ሞይቲ ብምባል ንዕኡ ገዲፎም ንሰበይቱ ግን ነቲ ናይ ዓሌቶም ካህን ሰበይቱ ክትኮን እያ ብምባል ሒዞማ ይኸዱ። ድሕሪ ግዜ ቱሙጊ ካብቲ ዝነበሮ መውጋእቲ ምስ ሓወየ ሰበይቱ ንኽመልስ ይሓስብ እሞ እንተኾነ ግን ሕጂ እኹላት ወተሃደራት ስለ ዘይብሉ ናብቲ ሓደ እዋን ብደሙ ሓዊ ምዃኑ ዘመስክረሉ ጆሙካ ዝተባህለ ሰብ ይኸይድ። ኣብዚ ግዜ እዚ ጆሙካ ንሱ እውን ዓብዪ እኹል ሰብኣይ ኮይኑ ከምኡ እውን ናይ ሓደ ዓቢ ዓሌት መራሒ ኮይኑ ከም ዘሎ ንርኢ። ንታሙጊ ድማ ክሕግዞ ምዃኑ ወላ እኳ እንተተሰማምዐ እንተኾነ ግን ብውሕዱ ን8 ወርሒ ዝኣክል ክትጽበየኒ ኣለካ ይብሎ። ምኽንያቱ ኣቐዲሙ ዝሓዞ መደባት ስለ ዘለዎ ንዕኡ ከየጻፈፈ ምስ ካልእ ዓሌት ከይዱ ውግእ ክገብር ስለ ዘይክእል እዩ። ጃሙካ ዝበሎ 7 ወርሒ ኣኺሉ ቱሙጊ ናቱን ናይ ጃሙካን ወተሃደራት ሒዙ ናብቲ ሰበይቱ ተኣሲራትሉ ዘላ ዓሌት ይኸይድ። ንኹሎም ናይ መርኪት ወተሃደራት በብሓደ ቀቲሎም ምስ ወድእዎም ድማ ንብረቶም እንዳዘረፉ ጎኒ ጎኒ ኸኣ ንቦርቲ ሰይቲ ታሙጊ ክደልይዋ ይጅምሩ። ኣብ መወዳእታ ድማ ቡርቲ ኣብ ጎኒ ሓደ ዝሞተ ሬሳ ወተሃደር ናይ መርኪት ኮይና ኮፍ ኢላ ትጸንሖ እሞ ኣብዚ ሰዓት እዚ ብሩቲ ነብሰ ጾር ምዃና ይርኢ እሞ ታሙጊ ግን ቅድሚ 7 ወርሒ ናይ ወርሒ ነብሰ ጾር ኮላ ተፈልይዋ ስለ ዝነበረ እዚ ጥንሲ ናተይ ብምባል ሓቒፉ ይቕበላ። ንምሸቱ ክልቲኦም ኣሕዋት ዓወቶም ምኽንያት ብምግባር ዓቢ ዝኾነ በዓል የዳልዉ። ቱሙጊ ኣዝዩ ዓቢ ዓወት ከም ዝተጓናጸፈን ብዙሓት ተኸተልቲ እውን የጥሪ ከም ዘሎ ይነግርዎ እሞ ቀጺሎም እውን ነቲ ዝዘረፍዎ ሃብቲ ከካፍሎም ይሓትዎ። ቱሙጊ ግን ከም ካልኦት ዓይነት ካህን ስለ ዘይነበረ ካብቲ ዝተዘረፈ ሃብቲ 10 ሚእታዊ ጥራይ ንዕኡ ትሪፉ እቲ ዝተረፈ ኩሉ ንወተሃደራትን ነቶም ኣብዚ ውግእ ንዝሞቱ ቤተሰብ ናይ ወተሃደራትን ንኽኸውን ኣካፍልዎ ይብሎም። ነዚ ዝረኣዩ ክልተ ወተሃደራት ናይ ጁሙካ ድማ ንጁሙካ ገዲፎም ናብ ናይ ቱሙጊ ዓሌት ይጽንበሩ። ሞንጎላውያን ዝመርሖም ካህን ባዕሎም ይመርጹ እምበር ገዲድካ ተኸተሉ ንኽትብሎም ስለ ዘይከኣል ጁሙካ ዝገብሮ ወላ ሓደ ነገር ኣይነበሮን። እዚ ተግባራቶም ግን ከም ከቢድ ክሕደት ኣብ ውሽጡ ሒዝዎ ይኸይድ። ድሕሪ ቁሩብ መዓልታት ካብ ናይ ቱሙጂ ዓሌት ሓደ ሰብ ፈረስ ሰሪቑ ክሃድም ይሓስብ እሞ ናይ ቱሙጂ ወተሃደራት ድማ ኣርኪቦም ቀስቲ ወርዊሮም ቀትልዎ። እቲ ዝሞተ ሰብ ምስ ረኣይዎ ግን ሕማቕ ዕድል ኮይኑ ንእሽተይ ሓዊ ንጅሙካ ኮይኑ ይጸንሕ። ካብታ ዕለት እዚኣ እምበኣር ኣብታ ዝነበረታ ተወሰኸታ ከም ዝበሃል ጅሙካ ኣብ ልዕሊ ቶሙጂ ዝነበሮ ሕውነት ረሲዑ ንዕኡ ንምቕታል ከም ቀዳማይ ስርሑ ገይሩ ይሕዞ። ቀጺሉ እውን ምስ ካልእ ዓሌት ብምትሕብባር ብሓደ ኮይኑ ንናይ ቱሙጂ ዓሌት ከጥቅዖም ይጅምር። ቱሙጂ በቲ ዘለዎ ናይ ሰራዊት መጠን ኣብዚ ውግእ ክዕወት ከም ዘይክእል ወላ እኳ እንተፈለጠ ኣቐዲሙ ንሰበይቱን ካልኦት ቆልዓ ሰበይትን ኣሕሊፉ ብምስዳድ ንሱ ምስቶም ዝተረፉ ወተሃደራቱ ኮይኑ ናይ ዘለዎ ክዋግኦም ይፍትን። ብዙሓት ወተሃደራቱ ድሕሪ ምኽሳሩ ግን ኣብ መወዳእታ ንሱ እውን ይማረኽ። ኣሲሮም ኣብ ሓደ ቦታ ምስ ተጸግዕዎ ድማ ጃሙካ ናብኡ መጺኡ ሕጂ እውን ንታሙጊ ሓወይ ኢሉ እንዳጸውዐ ይቕሬታ እንተሓቲትዎ ብህይወት ንኽነብር ከም ዝገድፎ ይነግሮ እሞ ኣዝዩ መትከላዊ ዝኾነ ቱሙጊ ግን ብትብዓት ከይተሓስቦ ብምባል ንጆሞካ ከም ዘይልምኖ ይነግሮ እሞ ትብዓቱ ዝረኣየ ጆሞካ ድማ ከም ቱሙጊ ዓይነት ሰብ ካብ ምቕታል ባርያ ኮይኑ ንኸገልግል ናብ ደላሎ ንኽሸጦ ይውስን። ብድሕሪ እዚ እምበኣር ታሙጊን ካልኦት ወተሃደራትን ባርያ ኮይኖም ንኽሽየጡ ናብ ሓንቲ ብናይ ታንጉድ መንግስቲ ትግዛእ ንእሽተይ ከተማ ይውሰዱ። ሽዑ ሰባት ክርእይዎም ኣብ ዝኽእሉ ኣብ ማእኸል ኣደባባይ ናይቲ ከተማ ገይሮም ነቶም ሰባት ከም ንብረት ክጫረትሎም ከለዉ ንርእዮም። በቲ መንገዲ ዝሓልፍ ዝነበረ ሓደ ዓቢ በዓል ስልጣን ንቶሙጊ ይርእዮ እሞ ኣብ ጎኑ ዝነበረ ሓደ መነኩሴ ኣቦ ድማ ነቲ በዓል ስልጣን ነዚ ሰብኣይ ተዘይገዛእካዮ ይሕሸካ፣ ምኽንያቱ ንሱ ንባርያ ዘይኮነ ንንግስነት እዩ ተመሪጹ ዘሎ። ኣብ መጻኢ ድማ ኣብ ሞንጎልያ ሙሉእ ኣዝዩ ዓቢ ንጉስ ከም ዝኸውን ኣምላኽ የርእየኒ ኣሎ ይብሎ እሞ ናይዚ መነኩሴ ኣቦ ዝሰምዐ እቲ በዓል ስልጣን ድማ እንዳሰሓቐ ገንዘቡ ከፊሉ ንቶሙጊ ይገዝኦ። ቶሙጊ ኩሉ ሰብ መንታን ክርእዮ ኣብ ኣደባባይ ናይቲ ከተማ ገብርዎ እሞ ወላ እኮ እቶም ዓዲ ንቶሙጊ ከም መላገፂ ሓሲቦም ብኡ ተተዘናግዑ፣ እቲ መነኩሴ ኣቦ ግን ኩሉ ግዜ ናብኡ እንዳመፀ ይቕሬታ እዩ ዝሓቶ ነይሩ። ሓደ መዓልቲ ድማ ቶሙጊ ምስዚ መነኩሴ ኣቦ ሓደ ስምምዕ ይፍጽሙ። እቲ ስምምዕ ድማ እዚ መነኩሴ ኣቦ ንሰበይቱ ብሪቶ ደልዩ ደሃያ ምስ ዘምጻሉ፣ ቶሙጊ ድማ ብወገኑ ድሓር ግዚኡ ምስ መጸ ነዛ ከተማ ከም ዘይትንክፋን ናይዚ ዝበደልዎ ኩሉ ወላ ሓንቲ ሕነ ከም ዘይፈድን ቃል ኣትወሉ እሞ በዚ ተሰማሚዖም እቲ መነኩሴ ኣቦ ንሰበይቲ ቶሙጊ ክደሊ ጉዕዞ ይጅምሮ። ሕማቕ ኣጋጣሚ ኮይኑ ግን እቲ መንገዲ ካብ ዓቐን ንላዕሊ ድኻም ስለ ዝገበረሉ ኣብ መንገዲ እዚ መነኩሴ ኣቦ ይመውት እሞ ኣብቲ ሕማቕ እውን ጽቡቕ ኣሎ ከም ዝበሃል ኣጋጣሚ ቦርቲ በቲ መነኩሴ ዝኸደሉ ዝነበረት ቦታ ደቃ ሒዛ ክትጓዓዝ ትጸንሕ እሞ ካብታ እቲ መነኩሴ ኣቦ ሒዝዋ ዝነበረት ናይ ቶሙጊ ንብረት ግን በዓል ቤታ ቶሙጊ ብህይወት ከም ዘሎ ትርዳእ። ሽዑ ብቕልጡፍ ናብታ ከተማ ትኸይድ እሞ ቶሙጊ ኣብቲ ኣደባባይ ተኣሲሩ ስለ ዝነበረ ብቐሊሉ ትረኽቦ። ንምሸቱ ድማ ካብቶም ሓለውቲ ተሓቢኣ ኣትያ ንቶሙጊ ሒዛቶ ትሃድም። ብድሕሪ እዚ ክልቲኦም ብሰላም ካብታ ከተማ ምስ ሃደሙ ቶሙጊ ወዱ ኣዝዩ ጎቢዙ ይጸንሖ እሞ ብኡ ተገሪሙ ከይወድአ ግን ሰበይቱ ብድሕሪኡ ከቢድ እዋን ስለ ዘሕለፈት ካብ ካልእ ሰብኣይ ሓንቲ ጓል ቆልዓ ወሊዳ ከም ዘላ ይርኢ እሞ ቶሙጊ ግን በሊሕ ሰብ ስለ ዝነበረ እቲ ኩነታት ስለ ዝጸገማ እምበር ንዕኡ ጠሊማቶ ከም ዘይኮነት ይርድኦ እሞ ብኡ ንብኡ ንሰበይቱ እዛ ቆልዓ ካብ ሕጂ ንደሓር ጓለያ ብምባል ሰበይቱ ነዚ ኩነታት ብጥበብ ስለ ዝሓለፈቶ ኣዝያ በላሕ ምዃና ነጊሩ ካብ ልቡ የመስግና። ሽዑ ናብቲ ብገጠር ዘሎ ገዝኦም ከይዶም ብሓደ ሕጉስ ዝኾነ ህይወት ክነብሩ ይጅምሩ። ደቆም እውን ነቦኦም ዘለዎም ፍቕሪ ካብ ግዜ ናብ ግዜ እንዳወሰኸ ስለ ዝመጸ ዝበዝሐ ግዜኦም ምስ ኣቦኦም ክጻወቱ እዮም ዘሕልፍዎ ነይሮም። ሓደ መዓልቲ ድማ ንቶሙጊ ሙሉእ ብሙሉእ ሓሳቡ ዘቐይር ዘረባ ካብ ሰበይቲ ይመጾ። እቲ ዘረባ ኸኣ ኩላቶም ሞንጎላውያን ቀተልቲ፣ ዓመፅቲ ከምኡ እውን ቆልዓ ሰበይቲ ዘካላብቱ ሰባት እዮም ትብሎ እሞ እዚ ዘረባ እዚ ንቶሙጊ ሓደ ነገር ንኽገብር ይደፋፍኦ። ንሱ ኸኣ ኣብ ሞንጎልያ ሙሉእ ሓደ ዝፍራሕ መንግስቲ ይግበር እሞ በቲ መንግስቲ እቲ ድማ ኩሎም ሞንጎላውያን ክግዝኡ። እቲ ቀንዲ ዝግዝእሉ ሕጊ ድማ ንሃገሮም ክሳዕ ሞት ክዋግኡ፣ ቆልዓ ሰበይቲ ዝበሃል ከየካላበቱ ድማ ብሰላምን ብፍትሕን ክነብሩ፣ ስርቂ ይኹን ዝኾነ ዘረፋ ዝገበረ ድማ ብሕጊ ንኽቕጻዕ ዝብል ሰለስተ መትከል ሒዙ ብዝተኻእሎ መጠን ድማ ናይ ዝተፈላለዩ ዓሌታት መራሕቲ ናብ ሓደ ከምጽኦምን ናብ ሓደ ምሕባር ዝኣበይዎ መራሕቲ ድማ ንኽቐትሎም ይውስን። ብድሕሪ እዚ ፊልምና ናብ 1996 ይቕየር እሞ ቱሙጊ ከምቲ ዝሓልሞ ዝነበረ ካብ ዝተፈላለየ ዓሌታት ዝተኣከበ ኣዝዩ ግዙፍ ሰራዊት ይምስርት። ኣብ ሞንጎልያ ሙሉእ ዝፍራሕ ሓደ ዓቢ መንግስቲ ንምዃን ግን ሓደ ነገር ይተርፎ። ንሱ ኸኣ ማዕረ ናቱ ብዝሒ ሰራዊት ዘለዎ ናይቲ ብደም ሓዉ ዝነበረ ድሓር ግን ጸላኢኡ ዝኾነ ጊሙካ ንዕኡ ገጢሙ ንምስዓር ጥራይ እዩ። ኣብ መወዳእትኡ ድማ እቲ ዘይተርፍ ዝነበረ ኣብ መንጎ ናይ ክልቲኦም ኣሕዋት ሰራዊት ከቢድ ውግእ ይግበር። ጊሙካ ነዚ ውግእ ብዙሕ ከይሓሰበ ኣትይዎ። ብኣንጻሩ ግን ቱሙጊ ግዜ ወሲዱ ኣዝዩ ረቂቕ ዝኾነ ስልቲ ሃንዲሱ እዩ ነዚ ውግእ ተዳልዩሉ ዘሎ። ሽዑ ጊሙካ ቀዲሙ ናቱ ሰራዊት ሰዲዱ እቲ ውግእ ይጅምሮ እሞ እዚ ተሃዋኺ እዚ ድማ ነቲ ረቂቕ ስልቲ ኣዳልዩ ዝነበረ ቱሙጊ ጽቡቕ ኣጋጣሚ ኮይኑሉ ብቐሊሉ ብዙሓት ካብ ናይ ጊሙካ ሰራዊት ክቐትሎም ይገብሮ። ድሕሪ ክንደይ ደማዊ ውግእ እምበኣር ኣብ መወዳእታ እቲ ዓወት ብናይ ቱሙጊ ሰራዊት ተወዲኡ እዩ። ብዙሓት ካብ ናይ ጊሙካ ሰራዊት ድማ ኣብቲ ኲናት ይማረኹ። ጊሙካ እውን ከምኡ ኣብቲ ኲናት ይማረኽ። ሕጂ እውን ቱሙጊ ፍሉይ መራሒ ዝገብሮ ነቶም ኣብቲ ኲናት ዝተማረኹ ናይ ጊሙካ ሰራዊት ኣብ ክንዲ ምቕታል ምሕረት ይገብረሎም እሞ ብምሉኦም ድማ ብድሌቶም ናብ ናይ ቱሙጊ ሰራዊት ይጽንበሩ። ሓደ ካብቶም ምሩኻት ናይ ጊሙካ ድማ እቲ ብቆልዕኡ ከሎ ክሃድም ዝሕግዞ ዝነበረ ሽማግለ ሰብኣይ ይረኽቦ እሞ ካብታ ዕለት እቲኣ ጀሚሩ ድማ ቱሙጊ ከም ቀንዲ ኣማኻሪ ይገብሮ። ብድሕሪ እዚ እምበኣር ሓንቲ ተሪፋቶ ዘላ ናይ ሓዉ ናይ ጊሙካ ጉዳይ እዩ። ኣብ መወዳእታ ድማ ቱሙጊ ናብ ጊሙካ ይኸይድ እሞ ክልቲኦም ኮፍ ኢሎም ነዚ ሰራዊት እዚ ንኽሃንጹ በብወገኖም ዘሕለፍዎ ጻዕሪ ክዕልሉ ይጅምሩ። ኣብ መወዳእትኡ ድማ ጊሙካ ንቱሙጊ ኣነ ብናትካ ቦታ ነይረ ተዝኸውን ክውስኖ ዝኽእል ውሳኔ ፍሉጥ እዩ፣ ንሱ ኸኣ ግዜ ከይሃብኩ ምቐተልኩኻ ነይረ ይብሎ እሞ ቱሙጊ ግን ኣነን ንስኻን ዝተፈላለና ሰባት ኢና ብምባል ብወተሃደራቱ ገይሩ ንደገ የውፅኦ እሞ ጊሙካ ሕጂ ክቐትለኒ ኢሉ እንዳሓሰበ ከሎ ወላ እኮ ብዚ ኲናት ኣይትስዓረኒ፣ ነዚ ዝኣክል ሰራዊት ንኽትፈጥር ግን ብዙሕ ዋጋ ከፊልካ ኢኻ እሞ ንስኻ ጅግና ኢኻ፣ ብዓቢኡ እውን ወላ ደኣ በድለኒ እምበር ሓወይ ኢኻ ብምባል ይቕረ ምባል ካብ ሕነ ምፍዳይ ከም ዝበልጽ ምሂሩ ንጊሙካ ብነጻ ህይወቱ ንኽነብር ሰዶ። ቁሩብ ጸኒሓ እውን ሰበይቲ ቦርቲ ምስ ደቆም ትመጽእ እሞ ቱሙጊ ተሓጒሱ ክቕበላ ከሎ ንሪኦ። ኣብ መወዳእታ ናይ ፊልምና እምበኣር ብ1206 ዓመተ ናይ ቀይሕ ነብሪ ማለት ቱሙጊ ኣብ ሙሉእ ሞንጎልያ ዘለዉ ካህን መራሒኦም ካህን ብምዃን ጌንጊስ ካህን ዝብል ድማ ፍሉይ ስም ይወሃቦ። ከምቲ ቃል ዝኣተዎ ድማ ነቲ ብሓደ ሓደ ከተማ ዝነበረ ናይ ታንጉድ መንግስቲ ጸራሪጉ የውፅኦ እሞ ወላ ደኣ ይበድልዎ ነቲ ሞኖክሲ ኣቦ ቃል ኣትዩሉ ስለ ዝነበረ ግን ነታ ተኣሲርላ ዝነበረ ከተማን ገዳምን ግን ንወላ ሓደ ከይተንከፈ ይገድፎ። ኣብ መወዳእታ ድማ ቱሙጊ ሕልሙ ሰሚሩሉ ኣብ ሞንጎልያ ሙሉእ ሓደ መንግስቲ ይገዝእ። እቲ መንግስቲ ድማ እዚ ሕጂ ብታሪኽ ንፈልጦ ጌንጊስ ካህን ዝተባህለ መንግስቲ እዩ። እዛ ብሓቀኛ ታሪኽ ዝተመርኮሰት ፊልምና እምበኣር ኣብዚ ትውድእ። እሞ ኸ ተኸታተልቲ ዊናይ ትግርኛ እዛ ፊልም ከመይ ረኺብኩማ? ከምዚ ዓይነት ናይ ንግስነት ፊልም ኣነ ብወገነይ 3 ሰኒ ካብ ዝህቦ ፊልምታት እዩ። ንስኹም ክንደይ ሰኒ ሂብኩማ ድማ ኣብ ቦታ ኮመንት ንገሩን እንዳበልኩ ቪድዮታተይ ናብ ብዙሕ ሰብ ይወፅእ ስለ ዘየለ ግን ላይክ ከይገበርኩም ከይትወፁ እንዳበልኩ ኣብዛ ቻነል ሓደሽቲ ዝኾንኩም ድማ ሳብስክራይብ ንኽትገብሩ የዘኻኽረኩም። ኣብ ቀጻሊ ብኻልእ ከምዚ ዓይነት መሳጥን መሃርን ፊልም ክሳዕ ንራኸብ ሰሰናዩ።